كلاتنا زانتانا كاب حسوم سئنت ناب حابتي سسقاقورو مسمع نفتوينا كن كندي جزينا بزعبا كابوزوح بليونات دولار راح جبوهم استرفو سبات سمعنا نفلت هنداوي نقاداي أنيل أمباني قداي زفلويتر إيويو بزي مسمع كل تحوات سجمرة كسارة كسعب واحس بيت مأسرتن زسنبت 11 بليون دولار زبت حسب أي كابر بعن كل 10 بليون دولار نا مأمانو زتقمت فشا كميلو خمس بتحه إنه سلام كبرات تخاتاتلتي فيدل فاينانس أبزلهم سلام كتلونا تمننا لو ميحزنا يزمت أنا مدب بتصمونا كتكاتاتلونا نعدم دهرة بايتا أنيل أمباني بلك عمانيو زود كتك بخمية قواني فوق حدا عينة رديت نمحاز مجمرتا نام مفارق مبال عسراك فلا زمن ناب هندي لدهري تمليسنا كن ريئنا أني لابتا شعب بومبي تفلت زنبرت مومباي ب4 سنة شحن شعتمتن 5 شعتن توليدو حساس لدى ولود مسراتي نيحانتي كاب عالمنا أزين حيالات كوبانياتات ديروب هاي أمبانيو ديروب هاي أمبال 10 عامت عدميو كاب هندي ناب عادن يمن تسديدو عبسي إنكو توهلا عبينا نقدتكال كم تصحافي سرح جمرة عبزد ما قلنا نقدنا كاونتين انت مقرب مقسام ناب عودة انتربرنورشيب دفرة تتأمبرة ناتي وانين كقبر دلوية عبزبال القوان دما ديروب هاي عبشحن جاتمتن 5 شمونتن ناب هندي بمملاس عبونتا بنايك أمامات نقد جميرة مسجزي ناب ريلاينس كوميرشال كوربوريشنز مع بالاتكالو مسرته ديروباين بعلت بيتو كوكي لابنن ديروب 10 ميازيا شحن شعتمتن 5 شوعتن قداماي ودوم موكيش كولدون كلو عب هند مستملسو دما أنيل تولده ناي ديروباين نقدي أزيو قلطف معبالة النار آي خده نو حكايت أنحن عب اندستري على باب مسفحفاح كام مودا درتوا أفريتي أزيو بستحت واقع بلوت زعينتو فريات ناي مغراب استراتيجي وانتختله إذا مخصب نمركب أبز حما شت أزم مركوز حدا قلنا أجباب نقدي بقلطف كعواتن كعبن أخ إلوه نو حكايت أنا حون ديروب هاي نسدرا بيتو عبهن تساقو شاكران نابزركب بعش دش دربي أبارتاما خق عزوم ترأيه ديروب هاي نتتحوتا جمامرو أبقمت بمقتاو دوقو واقات عارك مهارو كم زلومن مبزحتو اجزيون شلمات زلوو سبورتاوين كالوت استفلالي وددرات بمدلاو نغلتي دوقو كسلت انجمرة أنيل نسون عبا حاون حدا اوان برتوع زناباب زنبالو زنبره هموت فتاني زهون ناش 10 مايل فولاتا بمقبار تعارن قرات سنتين فرا كم زلوون مرأي كم شلمات دما باكو ملوء مانغوس كم استقبلو يذكرو اتوم نفلتات نقدين مبرتاع تباهيلهم استقبرو فتناتاتكن ندقو كساب كندي عوت وتسيد كرخبو كم زدرخهم عبقرباخن ريئنا عبشحن شعتمتن ساماناتات ريلاينس ناب كالوت اندستريتات مالت ناب أزيو مخصب زلو اندستري بتروكيميكال بمسفاح عبشحن شعتمتن ساماناي سلستن دما ناب 222 مليون دولار زواقو اتكال تسقاقره مخصب عبالعلي تدرار بمسكده ديروب هاي عمومباي زركب كافي بارادز بحالنا نقدي زوبا 14 دربي زلو عبي قزا عدقو نسدرابيتو نابو أقعزة أما فارق عسراتات عدميهم مكيشن أنيلن عوشت اندستريتات ريلاينس عقداسي ترى توهبون باب وغنهم ناب ريلاينس أبزاعتو ولقوان ودي 24 عمد رايز نبرا مكيش عبشحن جاتمتن سامانن حدن كمناي وانا أكايدي مسالت أتات تتنبيرو أنيل دما عبشحن جاتمتن سامانن سلستن مس أوفرتن برسن سرح أكايدي سرح كوينو تقوطره مكيش تهدئ زبلا أكايدا زلوو تكور نقادي كوينو مس بعلت بيتو نيتان كلتا دقون ممساي زوتر النبرة بأنصارو أنيل زنازفتو خوينو مس عبيتن وريات سباتن مقيايزو حقوسو مس كهوبات بوليوود تحواويسو سمو أزيو غنانا كوينات داكي أمباني أنيل نقداوي زمدناتات نمحيال مستوم سمويات ناي بوليوود الناخده مستواسايت بوليوود تينا مونين فراوي قعزو جمرة عبت إوانتي عب اندستري فيلم مسرح نغم بعل أمباني زعمسولو تصنع بحالي زخطولو سدرابيتات قروب كبدي بالسلازنا برا
ኣኒልን ቲናን ርክቦም ክቋርጹ ተገደዱ ይኹን እምበር ድሕሪ ብዙሕ ውረድ ደይብ ወለዲ ኣኒል ከይፈተው ብምቕባል ኣብ ለካቲት 1991 ኣኒልን ቲናን ተመርዓዉ ኣኒል ምስ ስድርኡ ዘጓነፎ ቅልውላዋት በዚ ዘብቅዕ ስለ ዝመሰሎ ድማ ነቲ ድሒሩ ዝተፈጥረ ህቦብላ ኣይቕለበሉን ኣብ 2002 ብ6 ሓምለ ዲሩባይ ኣምባኒ ኣብ መበል 69 ዓመት ዕድሚኡ ብሃንደበት ብወቕዒ ልቢ ሞተ ኣብቲ ዝሞተሉ እዋን ከዓ ዲሩባይ ኣብ ዓለምና መበል 138 ዝሃብተመ ወናኒ 2.9 ቢልዮን ዶላር ኮይኑ ከም ዝተሰምየ ድማ መጽሔት ፎርብስ ይሕብር ኣብቲ እዋን ባይቶ ህንዲ ብዛዕባ ውርሻ ጽኑዕ ሕግታት ስለ ዝነበሮ ድማ ደቂ ኣምባኒ ሂንዱ ሰክሰሽን ኣክት ዝበሃል ሕጊ ክኽተሉ ነይርዎም ብመሰረት እዚ ሕጊ ድማ ንብረት ናይ ሓደ ውዕል ከይገደፈ ዝሞተ ሰብኣይ ኣብ መንጎ በዓልቲ ቤቱን ደቁን ክምቀል ኣለዎ ኣብ ጉዳይ ደቂ ኣምባኒ ድማ ሓላፍነት ምምራሕ ሪላየንስ እቲ ዝዓበየ ጉዳይ ኮነ ሙኬሽ ከም ቦኽሪ መጠን ኣቦ መንበር ናይቲ ንግዲ ኮይኑ ስልጣን ብምሓዝ ኣኒል ድማ ምክትል ኣቦ መንበር ኮይኑ ስርሖም ጀመሩ ክልቲኦም ኣሕዋት ኣዝዩ ዝተፈላለየ ባህርያት ስለ ዝነበሮም ምቅይያር ስልጣን ምስ ኣጋጠመ ንኣሽቱ ግርጭታት ክረኣዩ ጀመሩ ሙኬሽ ንነብሱ ከም ሓላፊ ገይሩ ክሪኣ እንከሎ ኣኒል ግን ክልቲኦም ማዕረ ምዃኖም ይኣምን ስለ ዝነበረ ነፍሲ ወከፍ ሓው ነቲ ካልእ ከይተወከሰ ነቲ ትካል ኣገዳሲ ዝኾኑ ውሳነታት ክወስድ ኣብ ዝጀመሩሉ ደረጃ በጽሑ ባእስያ መንጎ ኣሕዋት ብኦም ዝጀመረ ኣይኮነን እንተኾነ ግን ተራ ሪላየንስ ኣብ ቁጠባ ሃገረ ህንዲ ኣዝዩ ኣገዳሲ እናኾነ ስለ ዝመጸ ገለ ነገር ክግበር ነይርዎ ነገራት ኣዝዩ ስለ ዝኸፍአ ኣብቲ ግዜ ዝነበረ ሚኒስተር ፋይናንስ ህንዲ ኣሩን ጄትሊ ከይተረፈ ነቶም ተባይሶም ዝነበሩ ኣሕዋት ንኽዓርቕ ፈቲኑ ግን ፍረ ኣይተረኽቦን ነዚ ባእሲ ንምፍታሕ ካበዲኦም ኮኪለብን ኣምባኒ ንላዕሊ ዝኽእል ሰብ ኣይነበረን ይኹን እምበር ኮኪለብን ደቃ ክትገትእ እኳ እንተፈተነት ናይ መሪሕነት ባእሲ ማለት ኣብ ልዕሊ ሪላየንስ መን ዝለዓለ ስልጣን ክህልዎ ኣለዎ ዝብል ሕቶ ግን መልሲ ኣይተረኽቦን ኣብ መወዳእታ ድማ ኮኪለብን ነቶም ተጋጮም ዝነበሩ ደቃ ሓደ ፍታሕ ሓሰበት ሪላየንስ ኣብ ክልተ ክምቀል ተወሰነ ፍርቁ ንምኬሽ እቲ ሓደ ፍርቂ ድማ ንኣኒል እቲ ትካል መን ከካይዶ ከም ዘለዎ ክሳብ ሽዑ ኣካታዒ እንተነበረ ሪላየንስ ከም ብዙሕ ኢንዱስትሪታት ዘለዎ ትካል ምጽናሕ ግን ሓደ ካብቶም ኣሕዋት ክሰማምዕሉ ዝኽኣሉ ነጥቢ እዩ ነይሩ ሙኬሽ ነተን ድሮ ዝተመስረታ ልዑል መኽሰብ ዝነበረን ኩባንያታት ማለት ሪላየንስ ኢንዱስትሪስን ሪላየንስ ፔትሮኬሚካልን ወሰደ ቀንዲ ስራሓተን እውን ምሻጥ ነዳዲ እዩ ነይሩ በአንጻሩ ኣኒል ንሪላየንስ ኮሚኒኬሽንን ሪላየንስ ፓወርን ሓዊሱ ንዕቤት ዓቢ ተስፋ ዘርኣያን ሓደስትን ኩባንያታት ክወስድ ደለየ እቲ ምፍንጫል ዕርቂ ዘጠቓለለ ኮይኑ ክልቲኦም ኣሕዋት ን10 ዓመታት ንሓድሕዶም ክወዳደሩ ናብ ንግድታቶም ከይተኣታተውን ዝኽልክል ነበረ ካልእ መሰል ቀዳማይ እምቢታ ዝብል ስምምዕ እውን ዝሓዘ እዩ እዚ ድማ ንክልቲኦም ወገናት ቅድሚ ዝኾኑ ካልኦት ቅዱሳት ወገናት እቲ ሓደ ሓው ክገዝእ ዕድል ዝህብ ኮይኑ እዚ ድማ ብፍላይ ኣብ ጉዳይ መሸጣ ኣክስዮን እንተኮይኑ ማለት እዩ ድሕሪ ናይ 3 ዓመት ክርክር ምፍንጫል ሪላየንስ ተዛዚሙ ብላዕለዋይ ቤት ፍርዲ ህንዲ ኣብ ታሕሳስ 2005 ተቐባልነት ረኸበ ሙኬሽ ነቲ ብጽሒቱ ሪላየንስ ኢንዱስትሪስ ሊሚትድ ዝብል ስም ክህቦ እንከሎ ኣኒል ድማ ሪላየንስ ኣኒል ዲሩባይ ኣምባኒ ግሩፕ ብዝያዳ ድማ ብሪላየንስ ADA ጉጅለ ዝፍለጥ ትካል መስረተ ኣብ 2006 ነፍሲ ወከፎም ኣብ ተሓድሽ ሓላፍነቶም ኣብ መላእ ህንዲ ከም መራሕቲ ክልተ ዓበይቲ ኮርፖሬሽናት ኮኑ ወርቃውያን ዓመታት ኣኒል ኣብተን ቀዳሞት ዓመታት ኣዝዩ ዕዉት ኮነ ሪላየንስ ኮሚኒኬሽንስ ዝበሃል ንባጀት ዝምችእ ናይ ሞባይል ኔትወርክ ኣገልግሎት ብምጅማር ድማ ኣብ ኢንዱስትሪ ቴሌኮም ልዑል ጽልዋ ፈጠረ ኣኒል ምስ ኣብ ኢንዱስትሪ ቴሌኮም ዝግበር ዘሎ ምዕባለታት ንምስጓም 3G ገመድ ኣልቦ ሲግናል ቴክኖሎጂታት ንምውሓስ ኣስታት $2 ቢልዮን ወፍሪ ገይሩ ኣብ መወዳእታ ተስዓታት ድማ 3G ዝለዓለ ደረጃ ቴክኖሎጂ ኮይኑ ነዊሕ ከይጸንሐ ሪላየንስ ኮሚኒኬሽንስ ኣብ መላእ ህንዲ ቀዳማይ ኣቕራቢ ሞባይል ኔትወርክ ኮነ ኣኒል ግን ዓወቱ ከስተማቕር ደው ኣይበለን ንዝነበሮ ስልጣን ንምሕያል ኣብ ዝገበሮ ጻዕሪ ነቲ ብዙሕ ኣታዊ ዘለዎ ኣድላብስ ፊልምን ኩሉ ሲነማታቶምን ኣብ 2005 ዓዲጉ ሪላየንስ ሚድያ ወርክስ ዝብል ስም ሃቦ
ኣብ 2008 ድማ ወናኒ ናይቲ ኣብ ሂንዲ ዝዓበየ ልዕሊ 700 ስክሪናት ዘለዎ ማልቲፕሌክስ ኦፐሬተር ኮነ። ኣኒል ብተወሳኺ ምስ ሆሊውድ ዝምድና ብምፍጣር ምስ ኣሜሪካዊ ኣፍራይ ፊልም ስቲቨን ስፒልበርግ ንትካሉ ድሪምወርክስ ፕሮዳክሽን ንምምዋል ናይ $1.2 ቢልዮን ውዕል ኣብ 2008 ፈረመ። ምስ ድሪምወርክስ ዝገበሮ ምትሕባር ድማ ንኣኒል ካብ ፍሉጣት ፊልምታት ማለት ዋር ሆርስ፣ ሊንከን፣ ብሪጅ ኦፍ ስፓይስ ዘጠቃለለ መክሰብ ከእቱ ኣኽኣሎ። ኣብ 2012 ድማ ሪላየንስ ሚድያ ወርክስ ካብ ዝመወሎም ፊልምታት 11 ንሽልማት ኦስካር ሕፁያት ኮኑ። ኣብ 2008 ዓወት ናይ ኣኒል ኣብ ዝለዓለ ጥርዙ ምስ በፅሐ ንዕዳጋ ኣክስዮን ሂንዲ ዘናወፀ ብርክታት ሪላየንስ ፓወር ንመሸጣ ኣውረዶ። እቲ ኩባንያ 10.6 ዕፅፊ ናይቲ ዕዳጋ ዝወረደ ቁፅሪ ብርክታት ጠለብ ረኸበ። ኩሎም ድማ ኣብ ውሽጢ ሱሳ ካሊእ ጥራይ ብ$3 ቢልዮን ተዓደጉ። ኣኒል ኣብ 2008 ብፋይናንሳዊ ዓወታቱ ኣብ ዝርዝር ቢልዮነራት ፎርብስ $42 ቢልዮን ብምውናን ኣብ ዓለም መበል 6 ሃብታም ሰብኣይ ተባሂሉ ተሰርዐ። ዘየቕስኖ ነገር ድማ ሙኬሽ ሓዉ ብ$1 ቢልዮን ብምብላፅ መበል 5 ተባሂሉ ተሰየመ። ናይ ቴሌፎን ፀገማት ናይ ሞባይል ትካሉ ሪላየንስ ኮሚኒኬሽንስ ኣብ ዕዳጋ ንኽትዕውቶ ዝለዓለ መሸጣ ክተካይድ ከም ዘለዋ ተረድአ። ኣኒል ናይ ሜጋ ኤክስቴንሽን መደባቱ ንምትግባርን ምስ ቴክኖሎጂ ንምስጓምን ብዙሕ ዓበይቲ ልቓሓት ወሰደ። ብፍላይ እቲ 3G ንምትእትታው ኢሉ ዘዋፈሮ $2 ቢልዮን ንኣስታት 50 ሚእታዊት ካብ ዕዳታቱ ከም ዝሓዘ ይግመት። ይኹን እምበር ሪላየንስ ኮሚኒኬሽንስ ምስ ደቡብ ኣፍሪቃዊ ኩባንያ ሞባይል MTN ንሓበራዊ ስራሕን ዝምልከት ዝርርብ ምስ ጀመረ ንእሽቶ ተስፋ ተራእየ። እቲ ውጥን ልዕሊ $7 ቢልዮን ዝግመት ዋጋ ዘለዎ ሓያል ዓለማዊ ትካል ቴሌኮም ምፍጣር ነይሩ። እቲ ዝሕዝን ግን እቲ ውጥን ብሰንኪ ኣብ 2005 በቶም ኣሕዋት ዝተፈረመ መሰል ቀዳማይ እምቢታ እቲ ስምምዕ ፈሸለ። እዚ ስምምዕ እዚ ኣብ ልዕሊ ኣክስዮን ሪላየንስ ኮሚኒኬሽንስ ክሽየጥ ወይ ምስ ካልእ ኩባንያ ክሕወስ ኣብ ዝሕሰበሉ እዋን ንሙኬሽ ቀዳምነት ዝህብ ብምዃኑ ሕጋውነት ክረክብ ስለዘይከኣለ ድማ ኩባንያ MTN ኣብ 2008 ነቲ ውጥን ጠጠው ኣበሎ። ናይ ኣኒል ዕዳታቱ ንምፅራይ ዝነበሮ ተስፋታት እውን ቀሃመ። ነቲ ኩነታት መሊሱ ዘብእስ ድማ ኣብ ሚያዝያ 2011 ኣካያዲ ስራሕ ከምኡውን ክልተ ምክትል ፕረዚደንታት ናይ ሪላየንስ ኮሚኒኬሽንስ ኣብ ቀይዲ ኣተው። ብዘይግቡእ ዋጋ ላይሰንስ ናይ ሞባይል ኔትወርክ ንምዕዳግ ውዲት ብምእላም ንዋጋ ኣክስዮን ከም ዝንህር ገይሮም ተባሂሎም ብምትላል ተኸሰሱ። ነቲ ድሮ ዝተለቅሖ ገንዘብ ንምምላስ ድማ እቲ እንኮ መንገዲ ዝያዳ ገንዘብ ምልቃሕ ኮይኑ ተራእዮ። ኣብ 2012 ኣኒል ካብ 3 ባንክታት ቻይና ማለት the Industrial and Commercial Bank of China, China Development Bank, Exim Bank of China $1.2 ቢልዮን ዝግመት ተለቅሐ። ዕላማ ናይ ዝዓቢ ልቓሕ ኣብ 2011 ኣብ ሪላየንስ ኮሚኒኬሽንስ እንተዋህለለ ናይ $7.19 ቢልዮን ዕዳ ንምምላስ ዝሕግዝ እዩ ነይሩ። ሕውነታዊ ጥልመት ኣብ 2010 ኣኒል ካብ ኤክሲም ባንክ ኦፍ ቻይና $922 ሚልዮን ልቓሕ ወሲዱ 780 ሜጋዋት ዝዓቐኑ ዓቢ መመንጨዊ ሓይሊ ኤሌክትሪክ ክሃንጽ ወጠነ። ብመሰረት ናይ ስድራቤት ስምምዕ ሙኬሽ ነቲ ትካል ንምህናፅን ነዳዲ ንምሃብን ብፍርቂ ካብቲ መንግስቲ ዝመደቦ ዋጋ ነዳዲ ንኩባንያታት ኣኒል ክሸይጥ ስለዝተሰማምዐ ንኣኒል ኣኽሳቢ ኮይኑ ተራእዮ። ይኹን እምበር ህንፀት ምስ ተጀመረ እቶም ኣሕዋት ዝተሰማምዐሉ መንግስቲ ኣየፅደቖን። ቤት ፍርዲ ዋጋታት ነዳዲ ውሱን ኮይኑ ክቕፅል ኣለዎ ክብል ተማጉተ። ንኣኒል ሕማቕ ኣጋጣሚ ኮይኑ ንሙኬሽ ግን ብኣንጻሩ ካብቲ ህንፀት ዝረኽቦ ዝነበረ መኽሰብ ብዕፅፊ ክውስኽ ማለት ኮነ። እቲ ቤት ፍርዲ ንሙኬሽ ዝድግፍ ውሳነ ምስ ሃበ ብዙሓት ኩባንያታት ኣኒል ኣብ ዕዳጋ ኣክስዮን ዋግኦም አንቆልቆለ። ድሕሪ ክንደይ ኮለል እቶም ኣሕዋት ነቲ በዲኦም ኣብ 2005 ዝተገብረሎም ናይ ዘይምውድዳር ስምምዕ ከሰርዝዎ ወሰኑ። እቲ ሓድሽ ስምምዕ ሙኬሽ ክሳብ ሚያዝያ 2022 ናብቲ ኣብ ነዳዲ ዝተመርኮሰ ንግዲ ምፍራይ ሓይሊ ኤሌክትሪክ ከምዘይኣቱ ቃል ክኣቱ እንከሎ ኣብ ካልእ ዝተረፈ ኢንዱስትሪያዊ ጽላታት ክወዳደሩ ግን ናፃ ነበሩ። ኣብ መስከረም 2016 6 ዓመት ድሕሪ ነቶም ኣሕዋት ክወዳደሩ ዘፍቅድ ሓድሽ ስምምዕ ሙኬሽ ሃንደበት ናብ ኢንዱስትሪ መራኸቢታት ኣትዩ
ጂዮ ዝበሃል ናይ ገዛ ርእሱ ናይ ሞባይል መርበብ ኣበገሰ ጂዮ ትሑት ዋጋ ዘለዎ ኣገልግሎት መስመር ሞባይል 4G ብምቕራብ ልዕሊ 150 ሚልዮን ዓማዊል ብቕልጡፍ ኣኪቡ ኣብ ትዕዳጋ ሽቁረራ ፈጠረ ጂዮ መለለይ ናይ ህንዲ ቴሌኮም ኢንዱስትሪ ኮነ ኣብ ሓደ እዋን ኣብ ጽላት ቴሌኮም ህንዲ ዝዓበየ ናይ ሞባይል ኩባንያ ዝነበረ ሪላየንስ ኮሚኒኬሽንስ ድማ ብኣንጻሩ ምስቲ ዝነበሮ ዓብዪ ዕዳታት ክዋዳደር ኣይከኣለን ኣብ ውሽጢ 3 ዓመት ልዕሊ 98 ሚእታዊት ዋግኡ ብዘገርም መንገዲ ድማ ከሰረ ሙኬሽ ናብ ናይ ሓዉ ኢንዱስትሪ ንምእታው እንታይ ከም ዝደረኹ ንጹር ኣይኮነን ዓወት ጂዮ ግን ኣብ ጁባ ኣኒል ዓብዪ ነዃል ፈጠረ ካብ ሂሮ ናብ ዚሮ ኣኒል ጸገማቱ እናወስኸ ኸደ ኣብ 2016 ብመሻርክቱ ነበር ሽወደናዊ ኩባንያ ኤሪክሰን ተኸሲሱ ዝነበሮ ናይ $80 ሚልዮን ዕዳ ክኸፍል ኣብ ዘይከኣለሉ ደረጃ ወደቐ ላዕለዋይ ቤት ፍርዲ ህንዲ ምስ ወለድ ክኸፍል ወይ ድማ ክእሰር ኣዘዘ ንውሳነ ቁርብ መዓልታት ጥራይ ምስ ተረፎ ድማ ካብ ዘይተጸበዮ ምንጪ ሓገዝ መጾ ስም ኣምባኒ ካብ ዝኾነ ምስ ፋይናንሳዊ ዕንወት ዝተሓሓዘሉ መንገዲ ንምእላይ ዝጽዕር ዝነበረ ሙኬሽ ንኣኒል ንምድሓን ዘድሊ ጥረ ገንዘብ ሒዙ ኣተወ ድሕሪ ፍሽለት ኤሪክሰን ኣኒል ኣብ ጽላት ቴሌኮም ዝነበሮ መዓልታት ከም ዝተወድኣ ብምርግጋጽ ኣብ ለካቲት 2019 መወዳእትኡ ሪላየንስ ኮሚኒኬሽንስ ከም ዝጠፈሸ ብወግዒ ኣፍለጠ ኣኒል ባለቃሕቲ ተናወፀ ማዕልያ ዘይብሎም ኣለቃሕቲ እኳ ስዕብዎ እንተነበሩ ቀንዲ ግን እተን ኣኒል ክሳብ ሕጂ ዘይከፈለን 3 ቻይናውያን ባንክታት እየን ኣብ 2019 ድማ ኣብ ልዕሊኡ ክሲ መስረቱ ብሸውዓተ ለካቲት 2020 ድማ ንዓለም ዘሰንበደ ኣኒል ነቲ ኣብ 2008 ዝነበሮ ናይ $42 ቢልዮን ጽሩይ ሃብቱ ናብ ዜሮ ወሪዱ ክብል ኣወጀ ኣብ ርእስቲ ምስ ሓዉ ዝነበሮ ቀጻሊ ፍሕፍሕ ከምኡ ናብ ምህደራ ንግዲ ኣብ ዝነበሮ ሕሉፍ ታሪኽ ኣኒል ብሓቂ ካብ ጅግና ናብ ዜሮ ወዲቑ ኩሉ ድማ ሲኢንዎ ኣኒል መግለፂ ናይ ሕሉፍ ሃብቱ ማለት ምዕሩግ ገዛ ናይ ብሕቲ ጀት ናይ $3 ሚልዮን መካይንን ዓሰርተታት ሚልዮናት ዶላር ዝዋግኣ ጃልባን ምጥቃም ቀጸለ ነታ ጃልባ ከም ዝውንና ንዝገለጽ ክሲ ነጺጉ ብኻልእ ኩባንያ ከም እትውነን ስለ ዝገለጸ ከም ኣካል ውልቃዊ ሃብቱ ኣይተቖፅረትን ሽሕ እኳ ኣኒል ብዓይኒ ሊኩዊድ ኣሰት ጅቡኡን ባንክ ሕሳቡን ባዶ ኮይኑ እንተትረኣየ ብዙሕ ፊክስድ ኣሰት ወይ ቀዋሚ ሃብቲ ግን ነይርዎ ብመንጽር ዋንነት ሊኩዊድ ኣሰት ወይ ፈሳሲ ሃብቲ ብቕልጡፍን ብቐሊሉን ናብ ጥረ ገንዘብ ክቕየር ዝኽእል ንብረት ከም ኣብነት ኣብ ባንክ ዝተዓቆረ ገንዘብ ክኸውን እንከሎ እቲ ቀዋሚ ድማ ኣዝየን ክቡራት መካይኑ ዝርከብኦ ግዜ ወሲዱን ዋጋ ጎዲሉ ዝሽየጥ ንብረት እዩ ተኸሳሲ ኣብ ዘይብሉ ብዙሕ ገንዘብ ክኸፍል ትጽቢት ኣብ ዝግበረሉ ጉዳያት መብዛሕትኡ ግዜ ቀዋሚ ንብረት ኣብ ግምት ይኣቱ ኣኒል ኣምባኒ ነተን $3 ሚልዮን ዝዋግአን መካይኑን ገዝኡን ካብ ምሻጥ ከድሕን ክኢሉ እቲ ምኽንያት ድማ ንብረቱ ብስም ካልኦት ሰባት ዓዲግዎ ምጽንሑ እዩ ብባንክታት ቻይና ኣብ ዝቐረበሉ ክሲ ቤት ፍርዲ ካብ ዓባሓዊ ፋይናንሳዊ ሓገዝ ናይ ምርካብ ኣማራጺ ከም ዘለዎ ሓበሮ ኣኒል ግን እቲ ሓንሳብ ሓዉ ዝገበረሉ ዋሕስ ዘይትድገም ምዃና ከም ዝተነግሮ መለሰ ናይ መጻኢ ዕድላት ከምቲ ዝረኣናዮ ኣሕዋት ኣምባኒ ንንግዲ ብኣዝዩ ዝተፈላለየ መንገዲ ኣትዮሞ ኣብ 2021 Fortune 500 list ሙኬሽ ዝውንና ሪላየንስ ኢንዱስትሪስ ሊሚትድ ኣብ ዝርዝር ዕውታት ዓለማዊ ንግዳዊ ትካላት መበል 155 ደረጃ ብምሓዝ ናይ $217 ቢልዮን ኣታዊ ኣመስጊቡ ሙኬሽ 10 ሚእታዊት ናይቲ ጂዮ ዝተባህለ ትካል ሞባይል ቴሌፎኑ ንወናኒ ትካል ፌስቡክ ማርክ ዛከርበርግ ኣብ 2020 ሸጠሉ ካብ 2022 ጀሚሩ ድማ ሙኬሽ ኣብ ህንዲ ዝሃብተ መሰብ ኮነ $92.7 ቢልዮን ድማ ይውንን ኣብዚ እዋን ኣኒል ካብ ጌግኡ ብምምሃር ናይ ህዱእ ኣካይዳ ጀሚሩ ከይተሓለለ ብምስራሕ ትካላቱ ንምድሓን ክጽዕር ጀሚሩሎ ዛንታ ኣቦኡ ካብ ድኽነት ናብ ስንጡቕ ሃብቲ ክኸውን እንከሎ ናይ ኣኒል ግን ንዓለምና ዘሰንብድ ዛንታ እዩ ድሕሪ ማዕልያ ዘይብሉ ክስታትን ጉዳያትን ኣኒል ኣብ ሓደ እዋን ከም ናይ ቢዝነስ ጂኒየስ ይቁጸር ነይሩ ኢልካ ምሕሳብ ዳርጋ ዘይእመን ኮይኑ ብርግጽ ኣብ ግዚኡ ዓበይቲ ዓውታት እኳ እንተተጓናጸፈ ሙኬሽ ተጠቕመሉ ህዱእ ጥንቃቐ ዝመልኦ ስትራቴጂካዊ ኣገባብ ግን ካብቲ ኣኒል ቀልጢፎ ሃብቲ ንምእካብ ተጠቕመሎም ሽጣራታት ዝበለጸ ውጽኢት ከም ዝነበሮ
ኣጠራጣሪ ኣይኮነን ክልቲኦም ኣሕዋት ግን ብዘለዎም ንግዳዊ ክእለታት ንኣንነቶም ንጎኒ ገዲፎም ብሓባር ምስራሕ እንተዝመሃሩ ኣብ ምንታይ ደረጃታት ምበጽሑ ነይሮም ካብ መጀመርታ ኣዝዩ ዕውት ዝነበረ ሪላየንስ ኮርፖሬሽን ናይ ክልቲኦም ጻዕሪ ተሓዊስዎ ኣበይ በጽሐ ነይሩ ዝብል ሕቶ ብተደጋጋሚ ንብዙሓት ናይ ቢዝነስ ተንተንቲ ሕቶ ኮይኑ ዘሎ እዩ ነዚ ካብ ቢልዮናት ዶላራት ሕጂ ድኽነት ዘጠላቕዮ ዘሎ ቢልዮነር ይድንገጾ ዶ ንሕና ኸ ካብ ዛንታ እንታይ ክንምሃር ንኽእል ኣብ ታሕቲ ኣብ ኮመንት ሓሳባትኩም ኣካፍሉና ከም ወትሩ ድማ ምሳና ሓቢርኩም ስለ ዝጸናሕኩም ኣዚና ነመስግን ሰላም ቅነ